ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ስነ ጥበብን ስነ ልቦናን እንታይ ምትእስሳር ኣለዎ ዝብል ክኸውን እዩ። ኣብዚ ኣብ ስቱድዮ ድማ በዓል ሞያ ናይዚ ዓውዲ እዚ፣ ብፍላይ ከኣ ኣብ ቋንቋ ዋህዮ ሓንጎል ዘተኮረ ትምህርትን ተመክሮን ዘለዎ፣ ኣብ ስነ ጥበብ ድማ ዓቢ ተገዳስነት ዘለዎ ዓዲምና ኣለና። ኣቶ መኮነን ኣብርሃም እዩ ዝበሃል። ኣቶ መኮነን ኣብርሃም ብኤነርጂ ሳይኮሎጂን ኒውሮ ሳይኮሎጂን ምሁር ኣብ ርእሲ ምዃኑ፣ ኣብ ዝተፈላለየ ሃገራት ከይተረፈ ኣብ ውሽጢ ሃገርና እውን ዝተፈላለየ ናይ ምኽርን ናይ ሰሚናርን መደባት ዘቕረበ እዩ። ሎሚ ነተኩረሉ ግን ኣብ ስነ ጥበብን ስነ ልቦናን ዘተኮረ ክኾን እዩ። ምክትታልኩም ምዕድም። ፈለማ ኣዝየ የመስግነካ። ብምቕጻል ነቲ ኣርእስቲ ምናልባት ሕድስ ዝበለ ክኸውን ስለ ዝኽእል፣ ቋንቋ ዋህዮ ሓንጎል ወይ ድማ እቲ ኒውሮ ሳይኮሎጂን እቲ ኤነርጂ ሳይኮሎጂን ዝበሃል እንታይ እዩ? እስከ ምናልባት ቅልል ብዝበለ መገዲ ክንትርጉሞ። መጀመርታ ናብዚ መደብ ዝዓደምካኒ ተስፋ ኣለም ፍሉይ ምስጋና፣ ከምኡ ድማ ነዞም ቴክኒካዊ ጉጅለ ድማ ነዚ መደብ እዚ ብብቑዕ ከቕርብዎ ምኽኣሎም ድማ የመስግን፣ ብዓብዩ ንኤሪ ቲቪ ማለት እዩ። ብተን ኣርእስቲ እወ፣ ናብተን ኣርእስቲ እንድሕር ኮይንና ኸዓ ኒውሮ ሊንጉዊስቲክ ሳይኮሎጂ ወይ ድማ ኒውሮ ሊንጉዊስቲክ ፕሮግራሚንግ ክንብሎ እንከለና እንታይ እዩ? ኒውሮ ማለት ዋህዮ ናይ ሓንጎልና እዩ። ሊንጉዊስቲክ ከዓ ላንጉዌጅ ማለት ከዓ እዚ ቋንቋ ማለት እዩ። ፕሮግራሚንግ ወይ ሳይኮሎጂ ድማ ከመይ ገይሩ እቲ ፕሮግራሚንግ ናብ ይሰርጽ ዝብል መጽናዕቲ እዩ። እዚ ድማ ቴክኒካት ነቲ ላንጉዌጅ ክንብል እንከለና ሕጂ ነቲ ቋንቋ። እቲ ቋንቋ ነቲ ኒውሮንስ ወይ ድማ ነቲ ዋህዮ ናይ ሓንጎልና ንዕኡ ይጸሉ፣ ብኣሉታ ወይ ኣወንታ፣ ብመሰረት ናይቲ እወንታዊ ዝኾነ ወይ ድማ ኣሉታዊ ቃል ወይ ድማ ሓሳባት ንጥቀም ማለት እዩ። ስለዚ ብቐጻሊ ህይወትና ኣብ ዘይሕጉስ ኩነታት ናይ ዝተፈላለየ ሸነኻት ናይ ህይወት እንድሕር ሃሊና፣ እንታይ ማለት እዩ? እቲ ፕሮግራሚንግ፣ ኣሉታዊ ዝኾነ ፕሮግራሚንግ ተቐሪጹ ኣሎ ማለት እዩ፣ እቲ ኣእምሮና፣ እቲ ሓንጎልና። ስለዚ ንዕኡ ንኽነልቅቕ ተኾይንና ድማ ዝተፈላለየ ቴክኒካት ተጠቒምካ ካብቲ ዘይሕጉስ ህይወት ማለት እዩ፣ ወይ ድማ ውጽኢት ናይ ህይወት ናብ ሕጉስ ወይ ዘዕግብ ውጽኢት ናይ ህይወት ክምረስ ዝኽእል ቴክኒካት ይሓዝል ማለት እዩ። ስለዚ ኤነርጂ ሳይኮሎጂ ወይ ድማ ኤነርጂ ሂሊንግ ተባሂሉ እውን ዝጽዋዕ እዩ። ጽቡቕ። እሞ ናብታ ኣርእስትና ክንምለስ፣ ስነ ጥበብን ስነ ልቦናን ከ እንታይ እዩ እቲ ምትእስሳሩ? ስነ ጥበብን ስነ ልቦናን ሓያል ዝኾነ መሰረታዊ ዝኾነ ምትእስሳር ኣለዎ። ስነ ጥበብሲ ብሓጺሩ ካብቲ ስነ ልቦና እዩ ዝምስረት ማለት እዩ። ስነ ልቦና፣ ሓያል ስነ ልቦና እንድሕር ሃልዩ እሞ ኸዓ ነቲ እወንታዊ ዝኾነ ባህላዊ ኩነታት ናይ ሓደ ሃገር ወይ ድማ ናይ ሓደ ብሄር ወይ ድማ ናይ ዝኾነ ይኹን ክገልጽ ዝኽእል በቲ ቋንቋ እዩ። እቲ ቋንቋ ሕጂ እቲ ቋንቋ ኮይኑ፣ እዚ ቋንቋ እዚ እንታይ እዩ ዝገብር ዘሎ ማለት እዩ? መግለጺ ናይቲ ሕብረተሰብ ባህላዊ ልምድታት፣ ባህላውን ያታውን ልምድታት እዩ። ስለዚ እቲ ቋንቋ ክንብል እንከለና ሕጂ ብኣሉታዊ ወይ ኣወንታ ይጸልወካ ዘሎ። ሕጂ እቲ ዝኾነ ይኹን ስነ ጽሑፍ፣ ዝኾነ ይኹን ስነ ጥበብ፣ ቅብኣ ክኸውን ይኽእል፣ ካይላ ክኸውን ይኽእል፣ ዝኾነ ይኹን መግለጺ ናይ ምንታይ እዩ? ንዓኻ ከሐጉሰካ፣ ባህታ ዝፈጥረልካ ድዩ? ወይ ድማ ዘሕዝነካን ዘጉህየካን እሞ ኸዓ ናብ ድቕድቕ ጸልማት ዝኸተካ እዩ? እዚ እቲ ቃላት ንጥቀመሉ ኣብ ስነ ጽሑፍ፣ እቲ ኣብ ቅብኣ ይኹን ኣብ ካልእ ቪዥዋል እዚ ዝረአ ርእይታዊ ዝኾነ ስነ ጥበባት ድማ እዚ ውፅኢት ናይቲ ተሓሳስባና ስለ ዝኾነ ትርጉም ኣለዎ። እቲ ኤነርጂ ንርእሱ እቲ ጸዓት ኣለዎ። ክትሪኦ ከለኻ ወይ ጽቡቕ ስምዓካ ወይ ሕማቕ ስምዓካ። ስለዚ ውሽጣዊ ኣምር ናይቲ ሰኣላይ ወይ ጸሓፋይ እዩ ዝወጽእ ዘሎ ማለት እዩ። እዚ ኸ ነቲ ረኣያይ ወይ ነቲ ሰማዓይ ብኣሉታ ወይ ብእወንታ ጸልዎ ማለት እዩ። ስለዚ ብሓጺሩ እቲ ስነ ጥበብሲ መሰረታዊ ዝኾነ ለውጢ ከምጽእ ክእል እዩ፣ ንጽቡቕ ወይ ንሕማቕ። ስለዚ ብልቦና ክረአ ክኽእል ኣለዎ። ብሓቂ። ጽቡቕ። መብዛሕትኡ እዋን ይደጋገም እዩ ከም ኣርእስቲ፣ እቲ ሰብሲ ውጽኢት ናይ ኣተሓሳስባ እዩ ዝብል እውን ዳርጋ ርዑም ዝኾነ መግለጺ እዩ። እቲ ምንባር እዩ እቲ ሕቶ ዝኸብድ። መብዛሕትኡ እዋን እውን ኣወንታዊ ኣተሓሳስባን ኣሉታዊ ኣተሓሳስባን እናተባህለ ከም ቃላት ይዝውተር እዩ። እሞ እስከ ብስነ ልቦና ክንርእዮ። እቲ ኣወንታዊ ኣተሓሳስባ እንታይ እዩ? እቲ ኣሉታዊ ኣተሓሳስባታት ከ ካበይ ዝብገስ? ብኸመይ ከ ብቴክኒካዊ መገዲ ክፍወስ ይከኣል? መበገሲኡ ካብ ወለድና እዩ። መጀመር መሰረቱ ካብ ወለድና እዩ። ኣቦናን ኣዴናን እዮም። ኣብቲ ዕሸል ኣብ ከብዲ እንኡ ወይ ድማ ኣዲኡ እንከሎ፣ እታ ኣደ ጽቡቕ ዝስማዕ ተልዩ፣ እቲ ቆልዓ፣ እቲ ዕሸል ማለት እዩ፣ ብጽቡቕ ዓቢ፣ ብጽቡቕ ህነጽ ኣሎ ማለት እዩ። እታ ወላዲት፣ እታ ኣደ ማለት እዩ፣ እንድሕሪ ብኣሉታ ትጽሎ ሃልያ ማለት እዩ፣ ከባቢኣ፣ ሓዳራ፣ እንድሕሪ ኣሉታዊ ዝኾነ ተሞክሮታት እንዳቐሰመት ትኸይድ ሃልያ፣ ወይ ድማ ብእንሱ እንዳተጸፍዓ እንድሕሪ ዝኸይድ ሃልዩ፣ እቲ ቆልዓ ናቱ ስምብራት ኣለዎ። ንሱ እዩ እቲ ስምዒት ናይ ኣዲኡ ቀጥታ ናብኡ እዩ ዝሓልፍ። ምኽንያቱ ሓደ ኣካል እዮም ዘለዉ። ሕጂ ኣብቲ ግዜ ናይ ጥንሲ፣ ከምኡ እውን ኣብቲ ካብ ዝውለድ እቲ ህፃን እቲ ዕሸል ስጋብ 6 7 ዓመት እውን እቲ ሓንጎል ናይቲ ዕሸል ልክዕ ከምዚ ቴፕ ሪኮርደር ከም ድላይካ ዓይነት ደርፊ ክትመልኦ ትኽእል፣ ክትቐርጾ ትኽእል። ከምኡ እዩ እቲ ሓንጎል እቲ ናይቲ ቆልዓ ማለት ናይቲ ዕሸል። ስለዚ እንታይ ትመልኦ ኣለኻ፣ ኣብ ምንታይ ከባቢ ኢኻ ዘለኻ፣ እንታይ ትበሃሃል ኣለኻ፣ ኣቦን ኣደን እንድሕር ስድራ ቤት ኮይኖም ከኣ እንታይ ዓይነት ቋንቋ ይጥቀሙ ኣለዉ፣ እዚ ብኣሉታዊ ወይ ብኣወንታ ይጸልዎ ነቲ ዕሸል ማለት እዩ። እዚ ኸኣ 95 ከምቲ መጽናዕቲ ዝብሎ ማለት እዩ፣ 95 ባህሪ ናይ ወዲ ሰብ ኣብቲ መጀመርታ 6 ዓመት ወይ 7 ዓመት ዘሎ እዋን ወይ ድማ ኣብቲ ግዜ ጥንሲ ዝነበረሉ እዩ ዝህነጽ እዮም ዝብልዎ። ዘይቅየር ኣይኮነን። እንዳዓበየ ክኸይድ ከሎ ድማ እንዳተመራመረ ከይድ ኣሎ። ከምቲ ጽልዋ ናይቲ ከባቢኡ እቲ ውላድ ወይ ናብ ሕማቕ ጽልዋ ተኾይኑ ሕማቕ ባህሪ ሒዙ ኸይድ፣ ጽቡቕ ጽልዋ ተኾይኑ ድማ ጽቡቕን ዕዉትን ዝኾነ ባህሪ፣ ዘዕውቶን ባህሪ ሒዙ ኸይድ ማለት እዩ። ስለዚ ዘይቅየር እውን ኣይኮነን እቲ ባህሪ፣ ከምቲ መጀመርታ ዝሓተትካኒ ማለት እዩ። እቲ ባህሪ ክቕየር ይኽእል እዩ፣ ዘይቅየር ነገር የለን። ብዙሕ ብፍላይ ቴክኒካት ኣሎ ንዕኡ ነቲ ባህሪ እቲ ካብቲ ኣሉታዊ ባህሪ ናብቲ እወንታዊ ዝኾነ ጠቓማይ፣ ረዳኣይ፣ ሓጋዛይ፣ ዘሐጉስ፣ ባህታ ዝፈጥር ባህሪ ክፈጥርሲ እቲ ዝተፈላለየ ቴክኒካት ኣሎ። ንኣብነት እስኪ ጽቡቕ እዩ ዝነግረ መገድና እንተተጠቕሰ። ንኣብነት ብኸመይ? ንኣብነት ዶ? ኣብነት ክንብል እንድሕር ኮይንና ሕጂ ኣብታ መፍትሒ፣ ኣብ መጀመርታ ነገር ናብቲ ዕሸል እንድሕር ዝምለስ ኮይንና ሲ ኣቦን ኣደን ይበኣሱ። ኣቦን ኣደን ይበኣሱ ኣለዉ። እንድሕር ዝበኣሱ ሃልዮም እቲ ቆልዓ እዩ ብቐጥታ ዝስምዖ እዩ። ኣደ ናይቲ ባእሲ ንሕደጎ ስነ ጥበብ ኢና ንብል ዘለና። ሕጂ ኣርእስትና ስነ ጥበብ ስለ ዝኾነ ብኸመይ ይጸልዎ? ወላዲት ቴሌቪዥን ትርኢ። ቴሌቪዥን ክትርኢ ከላ እቲ ስነ ጥበብ ትሪኦ ደላ፣ እቲ ትሕዝቶ ናይቲ ፕሮግራም ሲትኮም ይኹን ወይ ድማ እቲ ድራማ ድዩ፣ እቲ ተዋስኦ ድዩ፣ ተቐጻላይ፣ እዚ ተኸታታላይ ፊልምታት ድዩ፣ እዚ ብኣወንታዊ ወይ ብኣሉታዊ ዝጸልዋ። እቲ ሓንጎልና፣ ነቲ ዋህዮ ናይ ሓንጎልና፣ ሓቂ ንሓንጎልና ማለት ነቲ ኣእምርና ማለት እዩ። ሓቅን እቲ ሓቂ ንብሎ ንሪኦ ዘለና ንጭብጦ ነገርን እቲ ብኣእምሮና ዓይንና ዓሚትና ንሓስቦ ንቐርጾን ድማ ነቲ ሓንጎልና ሓደ እዩ። ስለዚ ኩሉ ሓደ ሓቂ ኮይኑ ይስምዖ። ሓቂ ኮይኑ ስለ ዝስምዖ እቲ ዝሪኦ ዘሎ ብስርዓት ጽልዋ ኣሉታዊ እንድሕር ኮይኑ እቲ ዝሪኦ ዘሎ ብኣሉታ ትጽሎ ኣላ። ሕርቃን፣ ጓሂ፣ ጥልመት፣ ፍትሕ፣ ክሕደት ዝኣመሰለ ዓይነት ፊልምታት ትርኢ እንድሕር ኮይና ብቐጥታ ዕሸል ማለት ኣብ ከብዲ ዘሎ ብቐጥታ ጽሎ። ቆልዓ ድማ ምስ ተወልደ ነቲ ወላዲ እዩ ኣብቲ መጀመርታ ክልተ ሰለስተ ሰሙን ዝኸውን ገጽ ናይ ወላዲኡ፣ ወላዲኡ ኣቦኡን ኣዲኡን መን ከም ምዃኖም ይፈልጥ እዩ። ስለምንታይ? እቲ ዓይኖም ኣተኲሩ እዩ ዝሪኦም። ብዓይኒ መሰረት በዚ ከባቢ እዚ ወላዲኡ መን ከም ምዃኑ ይፈልጥ እዩ። ሕጂ እቲ ወላዲ እንታይ እዩ ዝገብር? ዝኾነ ይኹን ነገር ክፍትሽ ይደሊ። ጽቡቕን ዘይጽቡቕን እዚ እቲ ወላዲ ብዓይኑ እንድሕር ሕማቕ ተሰሚዕዎ ሃልዩ እቲ ስምዒት ናብቲ ውላድ እዩ ዝኸይድ ዘሎ። ጽቡቕ እንድሕር ተሰሚዕዎ ሃልዩ ርእዩ ነቲ ዝረአ ዘሎ ነገር ርእዩ ድማ ጽቡቕ ብል ወይ ሕማቕ ብል ኣሎ ማለት እዩ። ስለዚ እቲ ቆልዓ ዋላ እውን ኣይሰምዕን እዩ ኣይትበሎ፣ ኣይሰምዕን እዩ፣ ኣእምሮ የብሉን፣ ህፃን እዩ ዋላ እንተበልካዮ እቲ ንዓኻ ርእዩ እዩ እቲ ንሱ ዝመሃር ዘሎ። ንኣብነት ክጠቕሰልካ እንተኾይነ ዝተገብረ መፅናዕቲ ኣሎ፣ ባህባይ ማለት እዩ። ሕጂ ነታ ኣደ ህበይሲ ኮምፒውተር ገይሮም ከመይ ገይራ ከም ትውላዕ ኣርእዮማ። ድሕሪኡ ከዓ ከምዚ ስክሪፕት መሳላይ ሕብራዊ ዝኾነ ስክሪፕት ኣርእዮማ። እቲ ሕብራዊ ስክሪፕት ካብኡ መሪፃ ምስ ፀቐጠት እቲ ዝፅቀጥ ኣሎ መፍትሕ ማለት እዩ። ንዑ ምስ ፀቐጠቶ እታ ልክዕ መልሲ እንድሕር ረኺባ ከምዛ ሕርካም መሳሊት ትወፅእ፣ ንዓ ሒዛ ናብ እቲ ማሽን ኣላ። ዝኾነ ይኹን ንሳ ክትበልዖ ክትሪኦ ክትበልዖን ወይ ድማ ክትፃወተሉ ትደሊ ነገር ኣብኣ እትያ ክትወስድ ከም ዘለዋ ምሂሮማ። ሕጂ ድሕሪ ቁሩብ እዋን ወሊዳ እታ ውላዳ ድማ ኣዲኣ ናብታ ማሽን ምስ ከደት፣ ናብታ ዝኾነ ይኹን ትሕዝቶታት ዘለዋ ማሽን ምስ ከደት፣ እታ ውላዳ ከይዳ ነታ ኮምፒውተር ወሊዓ ልክዕ ከምታ ኣዲኣ ዝገበረታ ገይራ እታ ሕርካም ሒዛ ናብታ ማሽን ከይዳ ማለት እዩ። እቶም ሳይንቲስት ናይ ብሓቂ ተገሪሞም፣ መን ከመይ ገይራ ተማሂራቶ ኢሎም። እቲ ውፅኢት ናይዚ መፅናዕቲ እንታይ ነይሩ? ውላድ በቲ ወላዲኡ ዝሰርሖ ዘሎ እቲ ልክዕ እቲ ወላዲኡ ዝገብሮ ዘሎ እዩ ዝገብር። ሓንቲ ጥቕሲ ኣላ በዛ ቤት ትምህርቲ ቀይሕ ባሕሪ፣ ድሕሪ ቀይሕ ባሕሪ ዘሎ ቤት ትምህርቲ ዳህላክ፣ እዋ። ዳህላክ። እቲ ጥቕሲ እንታይ ይብል? ውላድካ ዝኸዶ መገዲ መጀመርታ ንስኻ ኪዶ ዝብል እዩ። ሕጂ ምስ መን ኢኻ ትኸይድ ንገረኒ፣ መን ከም ምዃንካ ዝነግረካ ዝብል እዩ። ሕጂ እንታይ ኢኻ ትርኢ ዘለኻ ንገረኒ እሞ መን ከም ምዃንካ ክነግረካ ክፈልጥ። ሕጂ እቲ ከም ኣብነት ብሓፂሩ እዚአን ኣገብቲ ኮይነን ዝስምዓኒ እሞ እንተዘየሎ እንተዘየሉ ድማ ክውስኸልካ። ጽቡቕ ደሓን። ሕራይ ኣብ ስነ ጥበብ መታን ጥምር ከነብሎ፣ ስነ ጥበብ ቋንቋ እዩ ንባዕሉ ብዝተፈላለየ ኣገባብ ከዓ ይቐርብ። ሙዚቃ እንተኾይኑ ብዜማን ብመሳርሒ ሙዚቃን፣ ንሱ ድማ ዝፀሮ ግጥሚ ኣለዎ ወይ ድማ ትሕደማ ንብሎ ኣሎ። ቅብኣ ብሕብርታትን ሕንፃፃትን ንኸውን፣ ቅርፃዊ ብሰለስተ ማእዝን፣ ከምኡ እንዳበልካ እቲ ዝርዝራት እንተ ደኣ ቀፂልካዮ ከዓ ከምኡ እዩ። ኣብ ድራማ እቲ ቃላት ኣብ ዝርርብ ክምርኮስ ይኽእል፣ ብተግባር ክምርኮስ ይኽእል፣ ብትርኢታዊ ነገራት እውን ክቐርብ ይኽእል እዩ እሞ እንታይ እዩ ትርጉሞም? ብኸመይ ከ ነቲ ኣተሓሳስባ ክጸልውዎ ይኽእሉ? ጽቡቕ። ብሓጺሩ እቲ ሕማቕን ጽቡቕን ኣሎ። እቲ ናይ ሕማቕ ዘበለ ኣካላትና ንሰውነትና ወይ ድማ እቲ ንባህሪና ክጸልዎ ዝኽእል ነገራት ኣሎ፣ ቃላት ኣሎ። ከምኡ ድማ እቲ ብምንታይ ክትገልጾ ትኽእል፣ ብቓላት ክትገልጾ ትኽእል፣ ከም ዝበልካዮ ብሕብርታት ክትገልጾ ትኽእል፣ ብሙዚቃ ክትገልጾ ትኽእል። በቲ ሓሙሽተ ህዋሳት ኣለና። ኣትሊስት ብውሕዱ ከማን በሰለስተ ህዋሳት ትገልጾም ኣለኻ ማለት እዩ። እቲ ሰለስተ ህዋሳት ግን ንርእሲኡ እቲ ንኻልእ ህዋሳት የምጻልካ፣ የበራብሮ። ሕጂ ቅብኣ ምስቲ እንታይ እዩ እቲ ውጽኢት ናይቲ፣ እንታይ ይደሊ ዘሎ እቲ ቀብኣይ? እንታይ እዩ እቲ እቲ መልእኽቲ ከሕልፎ ደሎ ዘሎ እቲ ደራሳይ እንታይ እዩ? እቲ መልእኽቲ ከሕልፎ ደሎ ዘሎ እቲ ደራፋይ ድዩ እቲ ሙዚቀኛ ድዩ? በቲ ኖት ወይ ድማ ህርመት ናይቲ ሙዚቃ እዚ ወሳኒ ተራ ኣለዎ ኣብቲ ህንፀት ወይ ድማ ፅልዋ ናይቲ ስነ ኣእምሮ ናይ ወዲ ሰብ ማለት እዩ፣ ወይ ድማ ስነ ልቦና ናይ ወዲ ሰብ። ሕጂ ኣብ ምንታይ ኢና ክንመፅእ? ነዝነዝቲ ኣለዎ ዝኾነ ይኹን ነገር ቫይብሬሽናል ፍሪኩንሲ ንብሎ ይበሃል ማለት እዩ። እቲ ቫይብሬሽናል ፍሪኩንሲ እቲ ነዝነዝታ ድማ እንድሕሪ ኣሉታዊ ቃል ኮይኑ እዚ ከቢድ እሞ ኸዓ እቲ ነዝነዝቱ ፍልይ ዝበለ እዩ። ከምኡ እቲ ካብ ሓደ ቃል ናብቲ ሓደ ቃል እንዳተፈላለየ ይኸይድ ማለት እዩ። ቁሩብተይ እቲ መዕቀኒ ኣሎ። እቲ መዕቀኒኡ እቲ ዝሓሸ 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 እንዳበለ ዝኸይድ ቃላት ማለት እዩ። ሕጂ ኣብቲ ፅቡቅ ቃላት ክንበፅሕ ከለና ፈኩስ እዩ። እቲ ናቱ ነዝነዝታ እቲ ናቱ ቫይብሬሽናል ፍሪኩንሲ ፈኩስ እዩ። ሕጂ ፈኩስ ስለ ዝኾነ ህድኣት ትፈጥረልካ፣ ባህታ ፈጥረልካ፣ ሓጎስ ፈጥረልካ። ሕጂ እቲ ትጥቀመሉ ከም ስነ ጥበበኛ ሲ እንታይ ዓይነት ስምዒት ክተውርድ፣ ስምዒት ክስምዖ ደሊኻ ኢኻ ተረኣያ እቲ ሰማዓይ እቲ ተዓዛባይ ማለት እዩ። ናትካ ውሳኔ ናይቲ ኣርቲስት ወይ ድማ ናይቲ ስነ ጥበበኛ ውሳኔ እዩ። ሕጂ እዚ ብጣዕሚ ኣቓልቦ ክግበረሉ ዘለዎ እዩ። ዝኾነ ይኹን ስነ ጥበበኛ ድማ ውፅኢት ናይቲ ፅሑፉ ፅሑፍ ተኮይኑ፣ ውፅኢት ናይቲ ሙዚቅኡ ናይቲ ትሕዝቶ ናይቲ ህርመት ማለት እዩ። ከምኡ ድማ ቅብኣ ወይ ድማ ካልእ ስነ ጥበብ እንተኮይኑ ናይ ስነ ኣእምሮ ክኢላታት ምውካስ ኣድላያ እዩ። ሕጂ ንኣብነት እዚ ሰሎሞን ብርሃነ ዝኾነ ይኹን ትሕዝቶ ናይ ድራማ እንድሕሪ ሰሪሑ ወይ ድማ ድራማ ወይ ግጥሚ እንድሕሪ ሰሪሑ መጀመርታ ቅድሚ ምዝርግሑ ቅድሚ ናብ ስራሕ ምእታው ማለት እዩ ረኣየለይ ብምባል ናባይ ውከስ ማለት እዩ። እቲ ዘድሊ ከመይ ክስምዖ ከመይ ዓይነት ስምዒት ከምፅእ ከም ዝኽእል ርእየ ድማ እታ ንእሽቶ ብዓቕመይ ይሕግዞ ማለት እዩ። ካልኦት ናይ ስነ ልቦና ክኢላታት ኣለዉ። ናብኦም ተወኪስካ እንታይ ዓይነት ፅልዋ ክሓድሮ ክእል እዚ እንታይ ዓይነት ፅልዋ ኣብ ህዝቢ ከምፅእ ይኽእል ብምባል ድማ ምኽሪ ምሕታት ዋላ ንካልኦት ሞያውያን ምኽሪ ምሕታት ኣድላይ ኮይኑ ይስምዓኒ። ፅቡቅ። ብዙሕ እዋን ኣብ ስነ ጥበብ ብፍላይ ኣብ ዓውዲ ሙዚቃ ስምዒታት ይግለጽ እዩ። ሕጂ እቲ መድረኻት ከዓ እቲ ውዑይ ዝሑል ማእከላይ ኢልና ንገልጾ እዩ። ኣብ ኣስተንትኖ ይኹን ኣብ ደራኺ ይኹን ኣብቲ ማእከላይ ዘሎ ከዓ ንዑ ዝምጥን ግጥምታት ወይ ድማ ምስኡ ዝዳረግ ክቐርብ እዩ ዝጥለብ። ሓደ ሓደ ግዜ ግን ንጥልመት፣ ንቕብጸት፣ ንተስፋ ምቑራጽ ይቐርብ እሞ እቲ ኣብ ሕብረተሰብ ዝፈጥሮ ጽልዋ ከዓ ቀሊል ዘይምዃኑ ኢኹም እቶም ሞያተኛታት ትገልጹ እሞ እዚ ከመይ ትሪኦ? ምናልባት ኣቕልል ኣቢልካ ክትገልጾ ተፈተንካ ጽቡቕ እዩ። ጽቡቕ። ኣቐዲምካ ዝሓተትካኒ ሕቶ እሞ ከዓ ክምልሳ ቁርተይ ዝመለስኳ ንዓዓ መመላእታ ኣላትኒ። ምስኣ ነዛ ሕቶኻ መልሲ ዘለዋ ኮይኑ ይስምዓኒ። ንሱማ እንታይ እዩ? ቃላት ከም ዝበልና ከም መጀመርታ ተጠቕሰ ማለት እዩ ናቱ ጽልዋ ኣለዎ። ዶክተር ዴቪድ ሆኪንስ ዝበሃል ናይ ሳይኪያትሪስት እዩ ነይሩ። ን50 ዓመት ክሊኒካል ሳይኪያትሪ ወይ ድማ ክሊኒካዊ ስነ ኣእምሮ ኣብኡ ብኡ ሞያ ዝሰርሕ ዝነበረ እዩ። እቲ መጽናዕቱ ድማ ክሳብ ክንደይ ቃላት ኣብቲ ስምዒት ናይ ወዲ ሰብ ጽልዋ ዘለዎ ብምባል መጽናዕቲ ገይሩ። ሕጂ እቲ መጽናዕቱ ድማ ካብ 0 ስጋብ 1000 መምዘኒ ሂብዎ። ነፍሲ ወከፍ ቃል ድማ ክንደይ እያ ትምዘን ብምባል ኣሎ ፍሉይ ተኣሽሙ እዚ መምዘኒ ብኸምኡ ገይሩ መዚንዎ ማለት እዩ። ሕጂ እቲ ሕማቕ ስምዒታት ንብሎ ጓሂ ድዩ፣ ጣዕሳ ድዩ፣ ሕፍረት ድዩ፣ እዚ ኩሉ ታሕቲ ዝኾነ ስምዒታት እዩ ዝፈጥር። እቲ ፍቕሪ፣ ባህታ፣ ሰላም፣ ፍስሃ ዝበሃል ጽቡቕ ስምዒታት ድማ እዚ እቲ ባህታ ፈጥር፣ ጥዕና ፈጥረልካ ማለት እዩ። ሰላም ከማን ፈጥር። ስለዚ ኣብ ከምኡ ዓይነት ኣብቲ ፈቃር ሰላም ዘለካ ባህታ ዘለካ እንዳር ኮይኑ እንታይ እዩ ንነብስኻ ጥራሕ ኣይኮንካን ትጸሉ ዘለኻ፣ ግን ነቲ ስድራ ቤትካ፣ ከባቢኻ፣ ከባቢኻ ዓለም እውን ትጸሉ ኣለኻ ማለት እዩ። ስለዚ እቲ በዚ መሰረት እዚ ሕጂ ዝኾነ ይኹን ጽሑፋት እንድሕር ርኢናዮ፣ ጽሑፍ እንታይ የምጽኣልካ? ሓሳብ የምጽኣልካ። ሓንቲ ሓሳብ ን17፣ rule of 17 seconds ወይ ድማ ሕጊ ናይ 17 ሰከንድ ዝበሃል ኣሎ። ሕጊ ናይ 17 ሰከንድ እንታይ እዩ ዝብል? ንሓንቲ ሓሳብ ኣሉታዊ ትኹን እወንታዊ እንድሕሪ ን17 ሰከንድ ካልእ ሓሳብ ከይተወሰኻ እንድሕሪ ሒዝካያ ትገጅፍ ማለት እዩ። ሓይሊ ትውስኽ። እወ፣ ሓይሊ ትውስኽ፣ እቲ ገጅፍ ማለት እዩ። እዚ እንታይ ትስሕብ ኣላ? ካልእ ካብኣ ዝበርትዐት ሓሳብ፣ ዝበርትዐ ስምዒት ተምጽእ ኣላ ማለት እዩ። ሕጂ 34 ሰከንድ ክኸውን ኣሎ። 34 ሰከንድ ካብኡ ዝዓበየ ብሓይሊ ሓያል ዝኾነ ጸዓት ዘምጽእ ማለት እዩ። ካልእ ሓሳብትን ስምዒትን ተምጽእ ኣለኻ። 17 ሰከንድ፣ 68 ሰከንድ ማለት እዩ። ፍጻመ ወይ ድማ እቲ ማኒፌስቴሽን ብሎ ፍጻመ ትርኢ ማለት እዩ። ንኣብነት ትፈርህ፣ ክስቶ ክረኽቦ ይደልን እየ ትብል። ኩሉ ዝሰኣለካ እንታይ ከም ክትሪኦ ኢኻ፣ ክትረኽባ ኢኻ ወይ ክትረኽባ ኢኻ፣ እንታይ ከም ትብሎ፣ እንታይ ከም ዝብለካ፣ እዚ ኩሉ ተዋሲእካዮ ኣለኻ ብሓንጎልካ። እዚ ሕጂ እንታይ ኢኻ ትፈጥር ዘለኻ? ሓሳብ እንታይ እዩ ዝፈጥር? ኤሌክትሮማግኔቲክ እዩ፣ ኤሌክትሮማግኔቲክ ዝኾነ ተኣሽም ሪኣክሽን ዝፈጥር ወይ ድማ እዚ መልሰ ተግባር። መልሰ ተግባር እዩ ዝፈጥር። እዚ ስለ ዝፈጥር ከኣ ካልእ ተመሳሳላይ ዝኾነ ሓይሊ ኢኻ ተኣሽም ትስሕብ ዘለኻ። ንዑ ዝመስል ሓይሊ ኢኻ ትስሕብ። ስለዚ እቲ ሰብ ዝፈራሕካዮ ጎፍ ጎፍ ኣብ ክተምልጠሉ ዘይትኽእል ደረጃ ቦታ ትረኽቦ ማለት እዩ። ከምኡ ድማ ትፈትዎ ሰብ እንድሕሪ ትዝክሮ ሃሊኻ፣ እቲ ስምዒት እንዳበርትዐ እንዳበርትዐ ይኸይድ፣ እቲ ሰብ ይድውለልካ ወይ ትኸዶ ወይ ዝኾነ ይኹን ጽቡቕ ብዛዕባኡ ትሰምዕ። እዚ ኩላና ዝገጥም እዩ፣ ኩሉ ሻብ እቲ ኣብ መዓልታዊ ዝገጥመና ነገራት እዩ። ሕጂ እንታይ ማለት እዩ? እቲ ንሓስቦ ስሕበት ኣለዎ። እቲ ስሕበት ጽቡቕ ተኾይኑ ጽቡቕ ስሕበልና፣ ሕማቕ ተኾይኑ ሕማቕ ስሕበልና ማለት እዩ። ሕጂ ሙዚቃ፣ እቲ ግጥሚ ናይቲ ሙዚቃ እንድሕሪ ተስፋ ዘቑርጽ፣ ጠሊምክኒ፣ ዝኾነ ይኹን ደሓን ኣብቲ ቃላት ከይኣተና፣ ተስፋ ዘቑርጽ ኣሉታዊ እንድሕር ኮይኑ፣ ደጋጊምካ ትሰምዖ ኣለኻ። እንታይ ይኸውን ኣሎ? እቲ ህዋሳትካ ይቕየር ኣሎ። ሕጂ ህዋሳትካ ይቕየር ኣሎ ክንብል ከለና እንታይ እዩ? መጽናዕቲ፣ እዚ 75 ካብ ሚእቲ ሰውነትና፣ ኣካላትና ማለት እዩ፣ ማይ እዩ። 75 ካብ ሚእቲ እንተኾይኑ ከኣ፣ እቲ ንሓስቦ፣ እቲ ንሓስቦ ዝስምዓናንሲ ነቲ ማይ ኣብ ውሽጥና ዘሎ ይጸልዎ ብኣሉታ ወይ ብኣወንታ ማለት እዩ። ከም ኣብነት ከምጽኦ እንተኾይነ፣ መጽናዕቲ ብዛዕባ ማይ ስምዒት ኣለዎ ብምባል ብዶክተር ማሳሩ ኢሞቶ ዝበሃል ጃፓናዊ መጽናዕቲ ተገይሩ ነይሩ። ንሱ ኸኣ እንታይ እዩ? ኣብ ንኣሽቱ እዚ ብልቃጣት ንበለን ፔትሪ ዲሽ ማይ እዚ ፍሪዝ ገይርዎ። ኣብሪዱ ማይ። ኣብሪድወን ኩለን። ንኩለን ኣብሪዱ ቃላት ጽሒፉ። እቲ ቃላት ጽሒፉ ሕጂ ጽቡቕ ቃልን ሕማቕን በብሓደ እንዳገበረ ለጢፉለን ማለት እዩ። ድሓር ኣብ ማይክሮስኮፕ ገይሩ ርእይዎ። ኣብ ማይክሮስኮፕ ገይሩ ክርእዮ ከሎ እቲ ጽቡቕ ቃላት ዝሃቦ ሽዱሽተ ማእዘን ጽቡቕ ዝኾነ ቅርጺ ምጽኡ። ናይ ብሓቂ ደስ ዝብለካ እዚ ቅርጽታት ተምጽእ። እቲ ሕማቕ ቃላት ዝተጻሕፎ ዝተፈላለየ ሕማቕ ዝኾነ ቅርጺ ዘይብሉ ናይ ብሓቂ ዘጽልኣካ ነገር ኣምጽኡ ማለት እዩ። ሕጂ ዋላ እውን ብዘረባ ማለት እዩ፣ ነቲ ዝበረደ ማይ ቅድሚ ማይክሮስኮፕ ገይሩ ምርኣዩ፣ ጽቡቕ ኢኻ፣ ሕማቕ ኢኻ ብሎ፣ ወይ ሕማቕ ወይ ጽቡቕ ምስ በሎ ሽዑ ማይክሮስኮፕ እንድሕር ርእይዎ፣ እቲ ቃል ንርእሲኡ ሲ ሓይሊ ኣለዎ። ሓይሊ ኣለዎ። ተወሳኺ ሙዚቃ እዩ። ንሙዚቃ ድማ ናይ ጽቡቕ ሙዚቃ ክትሰምዕ ከለኻ ነብስኻ ዝስምዓካ ፍሉይ ስምዒት እንድዩ። እቲ ቅርጺ ኣብቲ ማይ ትሪኦ ኸኣ ብጣዕሚ ጽቡቕ ዝኾነ ዝተፈላለየ ቅርጽታት ናይ ሽዱሽተ ማእዘን ህበካ። እቲ ኣሉታዊ ዝኾነ ከምዚ ሄቪ መታል ዝብሎ ጫውጫው ዘለዎ ምልቲ ሕማቕ ዝኾነ ተኣሽሙ ሙዚቃ ድማ ንሱ ዝተረበሸ ፋሕ ዝበለ እዚ ቅርጺ ህበካ ማለት እዩ። እዚ እንታይ ማለት እዩ? እቲ ንብሎን ዝስምዓናንሲ ንሰውነትና፣ ንኣካላትና፣ ነቲ ውሽጢ ኣካላትና ንጎድኦ ኣለና። ስለዚ ዋላ እውን እቲ ቃላት ንጥቀመሉ ኣሉታዊ ተኾይኑ ንኣካላትና እዩ ዝጎድኣና። ስለዚ እወንታዊ ዝኾነ ቃላት፣ እወንታዊ ዝኾነ ሓሳባት፣ እወንታዊ ዝኾነ ዛንታ ክንህንጽ ከለና ንዓና ንጠቅም፣ ስድራ ቤትና ንጠቅም፣ ከባቢናን ሃገርናን ዓለምናን ንጠቅም ማለት እዩ። ስለዚ እቲ ቃላት ንጥቀመሉ ብጣዕሚ ብጣዕሚ እቲ ንጥቀመሉ ሲ ክንጥንቀቐሉ ዘለና ቃላት እዩ። ጸርፊ ትሰምዕ ሕጂ ኣብ ሲትኮማት ዋላ ካልእ ሲ ጸርፊ ትሰምዕ፣ ተደጋጋማይ ዘናሹ ጸርፊ ትሰምዕ። ንሰብ ሲ እንድሕር ድኽመት ሃልይዎ ክነተባብዖ፣ ክንሕግዞ፣ ካብቲ ዘለዎ ጸገም ከዓ ክነውፅኦ፣ መገዱ ቀሊል ክኸውን ከም ዘለዎ ኢና ክንገብረሉ ዘለና እምበር ሲ እቲ ቃላት እቲ ብድዐ ዝመልኦ ጸርፍታት ክንጻረፍ ተኮይንና ግን እንታይ ኢና ንኸውን ዘለና? ተወሊድና ንደቅና፣ ብዓብዩ ድማ ንነብስና ንኸባቢናን ብኣሉታ ንጸሉ ኣለና ማለት እዩ። እንድሕሪ ሓንቲ ቤተሰብ ማለት ሃገር ሲ ብስድራ ቤት እያ ትቐውም። እኩብ ድምር ናይ ስድራ ቤታት እዩ ሃገር። እኩብ ድምር ናይ ስድራ ቤታት እንድሕሪ ኮይኑ እታ ሓንቲ ስድራ ቤት ሰብኣይን ሰበይትን እያ። ሰብኣይን ሰበይትን ሲ መርዓ ክምርዓዉ ከለዉ ክብሪ ኢኻ ከም ንጉስን ንግስትን ኢኻ ትሪኦም። ስለምንታይ? ሃገር ስለ ዝቆሙ፣ ሃገር ስለ ዘቆሙ። ስለዚ ሲ ነቲ ሰብኣይን ሰበይትን ነቲ ሓዳር ሲ ዝኾነ ይኹን ድራማ፣ ዝኾነ ይኹን ስነ ጥበብ ሲ ከመይ ገይሩ ክዓቢ ኣለዎ፣ ከመይ ኢሉ ክተሓቋቆፍ ኣለዎ፣ ከመይ ገይሩ ከዓ ስኒት ዘለዎ ፍቅሪ ዘለዎ ሃዋሁ ክፈጥር ኣለዎ ኢልካ ኢኻ ሓሲብካ ድራማታትካን ግጥምኻን ካልእ እዚ ስነ ጥበባዊ ስራሓትካን ከዓ ክትሰርሕ ዝግባኣካ። እንተዘየሎ በዚ ዝረአ ዘሎ ኣካይዳ ናይ እቲ ድራማታት፣ እቲ ተኸታታላይ ፊልም ነቲ ስድራ ቤት ትሰብሮ ኣለኻ። ስድራ ቤት ተተሰይሩ ከዓ ሃገር ተሰይሩ ማለት ሃገር የለን ማለት እዩ። ስለዚ ነቲ ሕብረተሰብና ዘንፀባርቕ ድራማታት ወይ ሲትኮም ኣይኮነን ዘሎ፣ ነቲ ባህልና ዘንፀባርቕ ኣይኮነን ዘሎ። ስለዚ ሓደ ክማህፀኖ ዝደሊ ነገር እንታይ እዩ? እቲ ስራሓትና ሲ ንዓና ስድራ ቤትና ከባቢናን ንሃገርናን ክጠቅም ኢልና ክንሰርሖ ከለና ሓደ ፅቡቕ ስምዓና፣ በቲ ሓደ ከዓ ፋይናንሻዊ ወይ ድማ ምጣነ ሃብታዊ ረብሓ ከዓ ንረኽበሉ ማለት እዩ። ፅቡቕ። ምናልባት ሕጂ ምስ ኣርእስትኻ ዝዛመድ ብዙሕ ግዜ ዝደጋገም ኣብ ቃላት ንባህሊ እውን ስምዒታት ፈጥሩሉ እዮም። ኣብ ድራማ ካብተን ሸውዓተ ኣገባባት ምውሳእ ሓደ እሱ እዩ። ብፍላይ ኣብ ገጽታዊ ነጸብራቕ ንሶም እዮም ዝንጸባረቑ። ንጭካነ፣ ንቁጥዐ፣ ንሕርቃን፣ ጓሂ ዝፈጥሮ ነጸብራቕ ካብ ዓይኒ ኢድ ይጅምር። ሕጂ ኣዕንቲ ናብ ቃና ፈጥራ ማለት እዩ። ሕጂ እቲ ድምፂ ክዕርድድ ዋላ ብሓይሊ ስለ ዝወፅእ እውን ጎድኣካ እዩ ዝልበልካዮ ማለት እዩ። ምስኡ ተኣሳሲሩ ዝኸይድ ግን ኣገዳሲ ነጥቢ እንታይ እዩ? ኣብ ስነ ልቦና ብፍላይ ከዓ ኣብ ስነ ጥበብ ትኹረት ክወሃቦ ይግባእ ኢልካ ትሓስቦ ብዛዕባ ራእይን ዕላማን እዩ። ሕጂ ሰባት ራእይ ክህልዎም ኣለዎ፣ ትካላት ራእይ ክህልወን ኣለዎ፣ ማሕበራት፣ ኩባንያታት፣ ከምኡ እናበልካ እናዓበኻ ሃገራት ራእይ እንተዘየለ፣ ዕላማ እንተዘየለ ኣብቲ ክብፃሕ ዝኽእል የለን እዩ ዝበሃል። እሞ እስከ ብስነ ልቦና ራእይን ዕላማን ናብ ውልቀ ሰብ ኣውሪድና ከመይ ክንሪኦ ንኽእል? ራእይን ዕላማን እንታይ ዝብል ምስላ ኣሎ ብእንግሊዝ? "A person without vision perishes." ሓደ ውልቀ ሰብ ሲ ብዘይ ራእይ እንድሕሪ ዝጓዓዝ ሃልዩ ሲ perish ይጠፍእ፣ ይጠፍእ እዩ ዝብል። ስለዚ ሲ ራእይ ሲ መራሒኻ እዩ። ራእይ እንድሕር ሃልዩካ ጎነናኻ ወይ ድማ እቲ ትኸዶ መገዲ ይመርሓካ ኣሎ ማለት እዩ። ስለዚ ራእይ ናይ ግሊ ክኸውን ይኽእል፣ ናይ ግልኻ ናይ ውልቅኻ ክኸውን ይኽእል፣ ወይ ድማ ናይ ስድራ ቤት ክኸውን ይኽእል፣ ናይ ስራሕካ ክኸውን ይኽእል፣ ናይ ሃገርካ ክኸውን ይኽእል፣ ወይ ድማ ናይቲ ፍሉይ ሞያ፣ ፍሉይ እንታይ ኢኻ ትብሎ እዚ ሆቢ ወይ ድማ ደስ ዝብለካ ዝንባለኻ ክኸውን ይኽእል። ሕጂ እቲ ራእይ እቲ እንድሕር ሃልዩካ፣ እቲ ራእይ ዝመርሓካ ዝስሕበካ ራእይ ስለ ዘለካ ናብቲ ሕማቕ ነገራት ኣይክትኸይድን ኢኻ። ምኽንያቱ እቲ ራእይኻ ነቲ ሕማቕ ከመይ ጌርካ ወሲኻ ወይ ኣሊኻ ናብቲ መስመርካ ከም ትኣቱ እዩ ዝሕግዘካ። ስለዚ እቲ እንድሕር ብኣብነት እንድሕር ርኢናዮ ከማን ብደረጃ ናይ ተኣሽም ናይ ሃገር ወይ ድማ ሃገር ነፃ ምውፃእ ሲ ሰውራ ኤርትራ፣ ህዝባዊ ግንባር ራእይ ንሕና ዕላማና ትብል ራእይ እንተዘይህልዎ ነይሩ ሲ ናፅነትና ኣይምረኸብናን። መንግስቲ ኤርትራ፣ ህዝባዊ ግንባር ድሕሪ ናፅነት ስጋብ እዚ ሕጂ ዘለናዮ ራእይ እንተዘይህልዎ ነይሩ ነቲ ራእይ ከዓ ከመይ ገይሩ ከተግብሮ ከም ዘለዎ ዘይሰርሓሉ እንተዝነብር ኣይመሃለናን ነይርና። ስለዚ ሲ ራእይ ዋላ እውን ኣብ ትካል እንድሕር ርኢናዮ ናይ ሓባር ራእይ፣ ከም ውልቀኻ ስራሕ ኣለካ፣ ተመዲብካ ኣለካ ኣብ ስራሕ እዚ። ኣብ ስራሕ እዚ እንድሕር ተመዲብካ ሲ እንታይ እታ ኣበርክቶይ ብኣወንታ ክትሪኣ ከለኻ፣ እታ ኣበርክቶኻ ብኣወንታ እዚኣ ክገብር እየ፣ ክሕጉስ እየ ኢልካ እንድሕር ተበጊስካ፣ እቲ ካልእ ኣባል ናይቲ ስራሕ ድማ ስቕ ኢሉ ሸለል ዝብል ዝነበረ ንዓኣ ክምልስ ክብል ደጋጊምካ ከምኡ ትገብር ተኮይንካ ናይ ግድን ንዓኻ ከሐጉሰካ እዚ ግብረ መልሲ ክበካ እዩ። ስለዚ ኣብ ስራሕ እውን እንተኾነ ሲ እታ ፍቕሪ፣ ብፍቕሪ ኢኻ ትጓዓዝ ዘለኻ ማለት እዩ። ኣብዚ ብሃይማኖት ኣይኮንና ንመፅእ ዘለና፣ እቲ ሳይንቲፊካሊ ኢና ንመፅእ። ፍቕሪ ሲ ወሳኒት እያ። ኣነ እዚ ዶክተር ኣልፍሬድ ኣድለር ዝበሃል እንታይ ይብል ሲ፣ ንሓደ ሜላንኮሊ ወይ ድማ ናይ ከምዚ ቅዛነት ዝሓዞ ሰብ መድሃኒትካ ሲ ኢልዎ፣ ፕሪስክሪፕሽን መድሃኒትካ ዝእዘዘልካ ን14 መዓልቲ ንመን እየ ሕጂ ሎም መዓንቲ ከሐጉስ ወይ ድማ ጽቡቕ ክገብር ኢልካ ሕሰብ ኢልዎ። ኣብ ውሽጢ እተን መዓልታት ከዓ ሃውዩ። ስለዚ ሲ ንሰብ ክትሐጉስ ኢልካ ክትሓስብን ክትሰርሕን ከለኻ ንዓኻ ከይረሳዕካ ማለት እዩ። ምስቲ ናትካ ሓጎስ ኣብቲ ምሃብ እዩ ዘሎ ዝያዳ ሓጎስ ካብቲ ምቕባል። ስለዚ እንታይ ኢኻ ትኸውን ዘለኻ? እቲ ሃዋሁ ናይቲ ስራሕካ ትቕይሮ ኣለኻ። ከምኡ ድማ ቤትካ፣ ንሰበይትኻ፣ በዓልቲ ቤትካ፣ ማዓረይ፣ እዚ ማዓረይ ክትብላ፣ ብጽቡቕ ሽም ክትጽውዓ፣ እዚ ክተመጉሳ፣ ጽቡቕ ክዳን ተኸዲንኪ ኣለኺ፣ እዚ ጸብሒ እዚ ተኽጥዕም፣ እዚ ኣካይዳኽስ ክጽብቕ፣ እዚ ገዛስ ከመይ ጌርካ ሎማዓንቲ ኣጽሪኽዮ፣ እታ ቡና ከዓ ኣፍሊሓ ተቕርበልካ ተልያ ከዓ እታ ቡንካ ከዓስ ክትጥዕም ድሕር ኢልካያ ሲ፣ ዝያዳ እያ ትሕጎስ፣ ዝያዳ ክትሕጉሰካ ክትጎይ ማለት እዩ። እቲ ውላድካ እንታይ ዝኸውን ዘሎ ብኡ ጽሎ ኣሎ ማለት እዩ። ሕጂ ሲ እቲ ስነ ጥበብ እንድሕር ኮይኑ ኸ፣ ስነ ጥበብ ከዓ ብኸምኡ ክትቕርቦ ዘይትኽእለሉ ምኽንያት የለን። ደስ ዝብለካ ንዓኻ ክሰርሖ ከለኻ መጀመርታ ምናልባት ሓያል ኮይኑ ስምዓካ ክኸውን ዝቐለለ ናብቲ ብኣሉታ ስለ ዝተጸለና እዚ መዋእልና ስጋብቲ መቐልና ማለት እዩ። ብኣሉታ መብዛሕትኡ ስለ ንጽሎ 95 ካብ ሚእቲ ናይ ወዲ ሰብ ከዓ በቲ ፕሮግራሚንግ ስለ ዝኸይድ ሲ ኮንሽስሊ ወይ ድማ እዚ ብኮንሽስሊ ሃበኒ ንቑሕ። ብንቕሓት፣ የቐንየለይ። ብንቕሓት፣ ብንቕሓት ሲ እንታይ ይገብር ኣለኹ፣ እንታይ ይሰርሕ ኣለኹ፣ እንታይ ይብል ኣለኹ እንዳበልካ እንድሕር ትኸይድ ኮይንካ እንታይ ኢኻ ትኸውን ዘለኻ? እቲ ጌጋ ትገብር ከም ዘለኻ ይርዳእካ ኣሎ ማለት እዩ። ስለዚ እቲ ጽቡቕ ምዝራብ፣ እቲ ጽቡቕ ምግባር የሕውየካን ስራሕካ ከዓ ብጽቡቕ ከም ዝውዳእ እዩ ዝገብረልካ። ጽቡቕ፣ ምናልባት ብዙሕ እዩ ኣብዚ ዓውዲ እዚ ምርምራት ዝካየድ። ንኣብነት ምስ ናይ ኣዕጽምቲ ዓንዲ ሕቖ ድኻማት ዘለዎ ሰብ ድግበር ቴክኒካዊ ስልጠና ወይ ድማ ምኽሪ ወይ ግብራዊ ስራሕ ንኣእምሮኡ ከም ዝፍውሶ እውን ይንገር እዩ። ብዘይካቲ መድሃኒት ማለት እዩ። ኣብዚ እውን ነዊሕ ኢኻ ትሰርሕ። ምናልባት ኣብ ዝሓለፈ እዋናት ኣብ ዳዕሮ ማሕበር መንእሰያት ዘካየድዎ ሓበራዊ ዘተ ወይ ምኽሪ ምውሃብ ሓደ መደብ ኣቕሪብካ ነርካ። ኣብኡ እውን ከመይ ኢልካ ምስ ኣብ ቅድሚ ህዝቢ ቀሪብካ ብዘይ ፍርሒ፣ ብዘይ ራዕዲ፣ ብዘይ ዝኾነ ጸገማት መደብካ ተሳልጥ ዝብል ኣቕሪብካ ነርካ። ኣብኡ እውን ብግብሪ ዝኾነ ጭቡጥ ከም ተረኽበ ይፍለጥ። እሞ እስኪ ሰብ ስለምንታይ ኣብ ቅድሚ ህዝቢ ክቐርብ ከሎ ናይ ገዛእ ርእሱ ጸቕጢ ደጋጥሞ፣ ንዑ ኸ ብኸመይ ይፍወስ ዝብል ነይሩ እዩ። እሞ እስከ ብዛዕባ እዚ ገለ ክንብል። እዋ፣ ጽቡቕ፣ ዳዕሮ ማለት ብዛዕባ ፍርህን ፎብያ፣ ክቱር ፍርህን ራዕድን ምልቓቕ ዝብል ወርክሾፕ ንኽህብ እዮም ሓቲቶምኒ። ስለዚ የቐንየለይ ድማ ናይቲ ወርክሾፕ ነታ ዕድል ዝሃቡኒ። ብሓጺሩ እቲ ፍርሂ ብተመን ዝሰንበደስ ብልሒ ዝተዳህለ ይበሃል። ሕጂ ስንባደ ሓንሳብ እያ። ግን እንድሕር ዘይውፂእኻያ፣ ብተፈላለየ መገዲ እንድሕር ዘይስዒርካያ፣ እታ ስንባደ ፍርሂ ኮይና ትሓድር። እንድሕር ዘይፈዊስካያ ድማ ካልእ ፍርህታት እያ ትውስኽ። ምኽንያቱ እቲ ሓንጎልካ ንፍርሂ ተለማሚድዎ ኣሎ። ካልእ ፍርሂ ንክትለማመድ ከኣ ቀሊል እዩ እቲ ሓንጎልካ ዝወስዶ ዘሎ ማለት እዩ። ንኻልእ ከኣ ክትፈርሆ ከኣ ቀሊል እዩ ማለት እዩ። ብቐሊል ትመሃሮ ኣለኻ እቲ ፍርሂ ማለት እዩ። ስለዚ ኣብኡ ብዛዕባ ናይ ኣብ ህዝቢ ወጺእኻ ምዝራብ ዝብል ፍርሂ ኣለኒ ዝበለት ሓንቲ መንእሰይ ከም ቮለንታዊት ማለት እዩ መጺኣ ኣብ ቅድሚ እቲ ተዓዘብቲ ኩላህና ብሓንሳብ ክንገብሮ ኣለና። እቲ ቴክኒክ እዩ ብሓጺሩ እቲ ዝሪኣ ዝነበርኩ። እዚ ቴክኒክ እዚ ኩላህና ብሓንሳብ ክንገብሮ ኣለና። ንስኻትኩም እቲ ፍርህኹም ካብ 0 ስጋብ 10 ምዘንዎ። 0 የብልኩምን ፍርሂ፣ 10 እቲ ክቱር ፍርሂ እዩ። ክንደይ ከም ዘለኩም ቁጽሪ ሃብዎ። ስለዚ ክንድዚ እዩ፣ 70 ካብ ሚእቲ ወይ ድማ 5 እዩ ወይ 7 እዩ ትብል ማለት እዩ። ወይ ድማ 10 ክትብል ትኽእል። ናታ ተዘይተጋግየ 9 ድዩ 8 ነይሩ፣ ዓመት ኣሕሊፉ ኣሎ ካብ ንገብሮ እቲ ወርክሾፕ ማለት እዩ። ሕጂ መጽያ፣ ብፍርያ መጽያ፣ ሸቆርቆ እዚ ነብሳ እስር ኣቢላ፣ ደኒና፣ ዋላ እውን እቲ ኮፍ ኢላ ንጎኒ፣ ጎና ነቲ ተዓዘብቲ ከም ትህብ ብምግባር ድማ እቲ ቴክኒካት ጀሚርናዮ። ኣብ ውሽጢ በለት እተን ቴክኒካት ምስ ወዳእና ድማ እቲ ፍርሃን እቲ ራዕዳን ዝነበረ ብዛዕባ ናይ ኣብ ህዝቢ ወጺኻ ምዝራብ ተኸፊቱላ። እቲ ዋላ እውን ኮፍ ኣበሃህላ ድዩ፣ እቲ ቅርጻ ድዩ፣ ተናፍሳ ድዩ፣ ኩሉ ተቐይሩ ማለት እዩ። ካልኦት ኣብቲ ተዓዘብቲ ዝነበሩ እውን ናህና እውን ጽቡቕ ውጽኢት ኣምጺኡልና ብምባል እዚ ኢዶም ታች መሓብ ዘበሉ ነይሮም። ካልኦት መጺኦም እውን ዝነገሩ ነይሮም፣ ክሕግዞም ዝሓተቱን እውን ነይሮም ድሕሪኡ። ሕጂ እቲ እንታይ እዩ ፍርሂ? ፍርሂ እቲ ፍርህስ ትለማመዶ ኢኻ። ትለማመዶ ኢኻ። ሕጂ ኣብታ ፍርሂ እንድሕር መጺና ሲ፣ ናይ ብሓቂ ክንዛረብ ተኾይንና፣ ወይ ናይ ብሓቂ ይዛረብ ዘለኹ ስጋብ ሕጂ፣ እቲ ንሪኦ ቪድዮታት፣ ንሪኦ ፊልምታት፣ ንሪኦ ድራማታት፣ እቲ ንሪኦ ተኸታታሊ ፊልምታት፣ እዚ ብጣዕሚ ጸላዊ እዩ። ንኣብነት ብዛዕባ ናይ ሓዳር ፍርሂ፣ ዋእ፣ ከምዚ እንድሕር ኮይኖም ደቂ ተባዕትዮ፣ ከምዚ ኮይነን ደቂ ኣንስትዮ ደኣ እንታይ ግድሽና ሓዳር ክገብር ኣብ ምባል ትበጽሕ። እምበኣርከ ሰብ ከኣ ይድመር ስለ ዝኾነ። ይድመርዎ። ዋእ፣ ሰብ ከኣ ከምዚ ዓይነት ጨካን እንድሕር ኮይኑሲ፣ ካብ ሰብሲ ክርሕቕ ኣለኒ ኣብ ምባል ትበጽሕ። ስለዚ ብቐጻሊ ተኸታታሊ ትርኢ እንድሕር ኮይንካ ከምኡ ዓይነት ፊልም ነብስኻ ኢኻ ትጎድኣ ዘለኻ። ስለዚ ሲ ካብኡ ንክትወጽእ ከኣ እዚ ዝተፈላለየ ቴክኒክ ኣሎ። ኣብዚ ክንገልጾ ኣብ ካልእ መዓልቲ ዕድል ረኺብና ክነርእዮ ንኽእል ንኸውን። ግን ናምታይ ቁርብተይ ድሕር ኢለ ክምለስ ናብቲ ድሌትካ ምፍላጥ። ናበይ ኢና ንጓዓዝ ዘለና ኣብቲ ራእይ ዝበሃል ነገር ሲ ራእይካ ንምንጻር ሲ እንታይ ክትገብር ኣለካ ንዝብል ክልተ ኣብነታት ኣለዋ። ሕጽር ኣቢለ ክገልጸን። እቲ ሓደ እንታይ እዩ? እንታይ ኢኻ መብዛሕትኡ ግዜ ወዲ ሰብ ኩላህና ማለት እዩ፣ ኣይንደልን፣ እዚ ደልን፣ እዚ ደልን፣ እዚ የጽልኣኒ ኢኻ ትብል። ስርሐይ ከምዚ እዩ፣ ከምዚ ኢኻ ትብል። ብዛዕባ ሰበይትኻ ድዩ፣ ውላድካ ድዩ፣ ገለ ከምዚ፣ ከምዚ ኢኻ ትብል። ዘይትጸልኦ ነገር ኢኻ ትዛረብ። እንታይ ኢኻ ትደሊ እንተተባሃልካ፣ ዋ፣ እዚ እየ ዝጸልእ ኢኻ ክትብል። እንታይ ኢኻ ጽቡቕ ትደሊ? ኣንታ እዚ እየ ዝጸልእ ይብለካ ሰብ ማለት እዩ። ሕጂ ነዚኣ ንኽትሕውት ኮይንካ እንታይ ክትገብር ትኽእል ማለት እዩ? ኣንስታት ትጽሕፍ ስራሕ፣ ብዛዕባ ስራሕ እንታይ እቲ ፍርህኻ? ብዛዕባ ናይ ሓዳር እንታይ እቲ ፍርህኻ? ብዛዕባ ናይ ዝምድና እንታይ ፍርህኻ? እቲ ኣሉታዊ በዚ ትጽሕፎ። በዚ ጽሒፍካ ሕጂ ኣሉታዊ፣ በዚ ሓደ ሸነኽ ነቲ ደብተር ማለት እዩ፣ ነታ ሓንቲ ገጽ ናይታ ደብተር ኣብ ፍርቂ መሊእኻ፣ ንኣብነት ዝምድና እንድሕር ኮይኑ፣ ናይ ስራሕ ዝምድና ንበሎ፣ እዚ እቲ ኣሉታዊ ዝኾነ ስምዒታት ትገልጾ፣ ኣብቲ የማናይ ሸነኹ ድማ ነታ ኣሉታዊ ዝጸሓፍካያ፣ እዚ እወንታዊ ዝኾነን ሕጂ ተፈጺሙ ከም ዘሎን ጌርካ ትጽሕፎ ማለት እዩ። ንኣብነት፣ ሓንቲ ኣብነት ክህብ፣ ኣብ ስርሐይ ዘሎ ጠባያትሲ የጽልኣኒ። ኣብዚኣ ኢኻ ኣብቲ ስግር እንታይ ትጽሕፍ ማለት እዩ? ስርሐይሲ ብጣዕሚ ደስ ዝብለኒ፣ ዘሐጉሰኒ ትብል፣ ነቲኣ ትድምስሳ። ከምኡ እንዳበልካ ደሞዘይ ታሕቲ እዩ ክትብል ትኸውን። ደሞዘይ የሕርቐኒ፣ ታሕቲ እዩ ትብል። ኣብዚ ደሞዘይ ዋላ ኣይኹን፣ ግን ብሓንጎልካ እንድሕር ዕጊብካ፣ እቲ ከምኣ እንድሕር ጌርካዮ፣ ደሞዘይ ጽቡቕ እዩ ዘሎ፣ ሕጉስ እየ ዘለኹ ትብል። ኣብዚ ብሓጺሩ እቲ ኣሉታዊ ዘበለ ጽሒፍካ፣ ኣብዚ እወንታዊ ትጽሕፍ፣ ድሕሪኡ ነዚ ደምሲስካዮ ኣለኻ፣ እቲ ኣሉታዊ ናብቲ እወንታዊ መጺኻ ኣብ ሓደ ታሽሙ ሓድሽ ወረቐት ጽሒፍካ ድማ እንደገና ክልተ ሰንጠረዥ ትመቕሎ ማለት እዩ። እተን ትደልየን ኣብዚ ኣለዋ፣ እንታይ ስምዒት ክበካ ይኽእል? እቲ ስምዒት ዝበካ ሕጂ እንታይ እዩ ኢልካ ትጽሕፎ። ባህታ ድዩ? እዚ ናጽነት ድዩ? ናጽነት ማለት ናይ ነብስኻ ናጽነት ምዃን ድዩ? ሓጎስ ድዩ? ትደሊ ነገር ምግባር ድዩ? እቲ ስምዒታት ክበካ ዝኽእል ትጽሕፎ። ሓንቲ ቃል ከኣ፣ ሓንቲ ፊደል ኣብታ መንጎ ትጽሕፍ። እታ መንጎ ክልተ ሲርክል ትገብረላ ማለት እዩ። እቲ ሲርክል ግን ቁርብተይ ከምዚ እንዳበለ ዝኸይድ፣ እቲ ሕጂ ምሉእ ዘይኮነ፣ ከምዚ እዚ ዕጽፍጻፍ ዓይነት ትገብረሉ፣ ነቲ ኤሌክትሮማግኔቲክ ዝኾነ ሜዳ ንዕኡ ዝገልጽ እዩ ንሱ። ንዓኣ ምልክት ኣርማ ናይቲ ስምዒትካ ማለት እዩ፣ ናይቲ ትደልዮ፣ ናይቲ ተዕውቶ ትደልዮ ማለት እዩ። ስለዚ በዚኣ ብምግባርሲ ነቲ ዘይትደልዮ ነገር ናብኡ ወጊንካ ብኸዚ መንገዲ ናብቲ ራእይ፣ ንራእይኻ ብኸምዚ ከተዕርዮ ትኽእል ዝብል ሓደ ኣሰራርሓ ኣሎ። እሞ ኣቶ መኮነን ኣብርሃም፣ ኣዝየ የመስግነካ። ካልእ ግዜ እዚ ኣርእስቲ ዕሙቕ ዝበለ እዩ። ካልእ እዋን እውን ኣብ ኣሎ ኣገዳሲ ዝኾነ ነጥብታት ተራኺብና ክንዝቲ ተስፋ እገብር። ንሎሚ ግን ስለቲ ምቕሉልን ሰፊሕን ሓበሬታኻ ብስም ተኸታተልቲ መስግነካ። የቐንየልና። ኣነ እውን ንዓኻ ተስፋኣለም፣ ከምኡ ድማ ነዞም ናይ ቴክኒካዊ ጉጅለ፣ ከምኡ ኤሪ ቲቪ ምስጋናይ ወሰን የብሉን። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።